ሙሉእነት ናይ ሓደ ሰብ፣ ናይ ሓደ ሰብኣይ ሰበይቱ ምስኡ ብሓዳር ምስ ዝህሉ እዩ። ስለዚ ነዛ ቃል ኪዳን እዚኣ ድማ ትቕየር ቃል ኪዳን ኣይኮነትን። ተመሓሒልካ ብእምነት ክሳብ ሞት ጸኒዕኻ ትነብረላ እትኣትዋ ቃል እያ። ግን ኣብዚ ንዓይ ከም ዝረኣየኒ ኣብ ፍቕሪ ዝተሰረተ ቃል ኪዳን ኣይኮነን ኣብዚ ግዜ እዚ ንሪኦ ዘለና። ብኣጋጣሚ ዝመጽእ ቃል ኪዳናት ብዙሕ እዩ። ጉዕዞ ስደት፣ ኣብ መገዲ ዘጋጥም ኩነታት፣ ኣቐዲምካ ውላድ መጽእ፣ ውላድ ምስ መጸ ዘይተሓስበ ናብ ቃል ኪዳን ናብ ገለ ይእቶ። ዓሚቕ ዝኾነ ፍቕሪ፣ ሱር ዝሰደደ ፍቕሪ ካብ ዘይምህላው ድማ ኣብ ቀሊል ነገር፣ ኣብ ቀሊል እዋን ቀልጢፎም ኣብ ምብታኽን ኣብ ምፍታሕን ክኣትዉ ትርኢ። ምብድዳል ከኣ ኣሎ። እወ፣ ኣሎ። እወ። ካልእ፣ እቲ ኩነታት ናይዚ ሃገር እዚ እውን ግደ ኣለዎ። እቲ ንበዓልቲ ቤት ንሓንቲ ወላድ ዝወሃብ ሓገዛት እውን ከም ካህናት ኣብ ገዛ ኣቲኻ ንክልተ ሰብ ጉዳይ ከተረዳድእ ኣብ ትፍትነሉ ንስኻ ንክልተ ሰብ ቃል ኪዳን ቅልጡፍ ናይ ምፍታሕ ስጉምቲ ክትወስድ እውን ትሪኣ ኢኻ እታ ጓል ኣንስተይቲ። እንታይ እዩ ኣብ ዓድና ኣብ ባህልና ምጽውዋር ነይሩ እዩ። ኣብ ዓድና ምጽውዋር ካብ ጓል መን ሰይቲ መን ካብ ምስ ወለደይ ዝኸውንሲ ዋላ ይሕመቕ ይንፋዕ ምስ ሰብኣየይ ምስ ሓዳረይ ክብረተይ ብዝብል እሳ ብገዛ ሰብኣያ ተቐባሊት ሰብኣይ ከዓ ወፊሩ ዝኣቱ ስለ ዝነበረ ምክእኣልን ምጽውዋርን ዝረኣዮ እዋን ነይሩ። ሕጂ ግዜ ማዕቢሉ ብኡ እዩ እቲ ኣሉታዊ ድማ ኣሉታዊ ሳዕቤን ድማ ይኸትል እዩ ዝብለክ ዘሎ። እውነት ናይ